ሰላም ከመይት ጻን ሕፍቷትን ክብራትን ናይዚ ዩቲዩብ ቻነል ተኸታተልቲ ነዝዕለት ሰሓረናልኩም ሓጸርትን ዋናውን ዜናታት ከምቲ ልምድ ሒዝናልኩም ቀሪብና ኣለና ፈለማ ላይክ ሼር ሳብስክራይብ እንዳገበርኩም ክሳብ ፍጻመ መደብና ሓቢርኩም ናኽጸንሖ በኸብሪ ንዕድም ነቲ በዓሎም ደገፍቲ ቆልዓ በሻሻን ገለገለ ደገፍቲ ብልጽግና ትግራይ ክብሉ ወዝውዓሉ ኤርትራ ከቢድ ብረት ጌራ ደብዲባ ክብሉ ዝውዓሉ ናይ ኣውያት ዜና ንህልኾም ፖሊስ ክልል ዓፋር መግለጺ ብምሃብ ሓሶት ይኽብል ነቲ መጋሕውሕቲ ኸእዊሉ ዝውዓሉ በራሪ ሓሶት ነጺግዎ ካብቲ ኣጋጢምዎ ዘሎ ውሽጣዊ ቁልውላው ንኸሃድም ቆልዓ በሻሻ ብተኸፈልቲ ዝነዝሖ ብዙሕ ለውሳታት ብዙሕ ካብ ስራሕና ኸኩረና ኣይኽእልን እዩ ኣብ መዕርፎ ነፈርቲ ኣሉላ ኣባ ነጋ መቐለ ቀሊል ሓደጋ ነፋሪት ከም ዘጋጠመ ተገሊጹ ሎማ ኣጋምሸት ከባቢ ሰዓት 2 ቋጻጽራ ግእዝ ኣብ መዕርፎ ነፈርቲ ኣሉላ ኣባ ነጋ መቐለ ተዓልብ ዝነበረት ነፋሪት መንገዲ ኣየር ኢትዮጵያ ሸተት ኢላ ካብ መስመር ወፅያ ናብ ሕሩስ ብምእታዋ ኣብ ልዕሊ እታ ነፋሪትን ተሳፈርትን መጠናዊ ሓደጋ በፂሑ ብሰንኪ ሓያል ደበና እቲ ኣብራሪ 2 ግዜ ክዓልብ ምስ ፈተነ መሊሱ ብቕልጡፍ ናብ ሰማይ ከም ዝተሓንበበ ኣብ መበል ሳልሳይ ግዜ ፈተኑ ግን ዘይተዘርግሐ ጎማ ስለ ዝነበረ ናብ ጸጋም ዛዝያ ነዊሕ ከም ዝኸደት ኣብ መወዳእታታ ነፋሪት ብመንፈራ ተደጊፋ ደው ከም ዝበለትን ተሳፈርቲ ንወኪል ቢቢሲ ገሊጾም እታ ኢቲ 298 ኪው 400 ዝዓይነታ ነፋሪት ነቲ ሓደጋ ስዒቡ ብጸጋማይ መንፈራ ተጋዲማ ካብ ዝኸፍአ ሓደጋ ከም ዝደሓነት ጋዜጠኛ ቢቢሲ ኣረጋጊጹ ዛጊድ በቲ ሓደጋ ኣብ ልዕሊ ህይወት ዝበጽሐ ጉድኣት እኳ እንተዘየለ ክልተ ሰባት ቀሊል ማሕሰይቲ ኣጓኒፍዎም ብኣምቡላንስ ናብ ሆስፒታል ከም ዝተወስዱ ካብቲ ተሳፈርቲ ሓደ ዝኾነ መዓርግ ኪሮስ ኣለማየ ንቢቢሲ ገሊጹ ኣብዚ መዕርፎ ነፈርቲ ተመሳሳሊ ሓደጋ እንተጋጥም እዚ ንኻልኣይ ግዜ እዩ ነቲ ሓደጋ ስዒቡ ኣብ ልዕሊ ተሳፈርቲ ከቢድ ጭንቀትን ኣውያትን ዝተሰምዐ ኮይኑ መከላኸሊ ባሪዕ ሓውን ኣምቡላንስን ኣብ እዋኑ ንተሳፈርቲ ከም ዝበጽሕሎም ድማ ተሓቢሩ እታ ነፋሪት 4 ሰራሕተኛታትን 49 ተሳፈርትን እያ ሒዛ ነይራ ሃገራዊ ሓይሊ ፋኖ ኣምሓራ ኣብ ርእሰ ጎጃም ክልል ኣምሓራ ዓሪዱ ዝጸንሐ ሰራዊት ስርዓት ብልጽግና ዝተፈላለየ ግንባራት ከፊቱ ገዚፍ ዓወት የመዝግብ ምህላው ሎሚ 16 ሓምለ 2025 ማዕኸናት ማሕበራዊ መራኸቢታት ኢትዮጵያ ክጽብጽባ ውዒለን ኣለዋ 4 ክንፍታት ሓይልታት ፋኖ ሃገራዊ ሓይሊ ፋኖ ኣምሓራ ዝሰመዮ ኣብ ሓደ ጥሙር ልፍንታዊ ሓይሊ ብምስማር ስዒቡ ማእኸላይ እዚ ምቋሞም ዝዝከር ኮይኑ ኣብዚ ሰዓት ዝተፈላለየ ግንባራት ከፊቱ ሄር ዝበለ ኩናት አንጻር ሰራዊት ብልጽግና ከፊቱ ይርከብ ሎሚ 16 ሓምለ ብጀነራል መብራህቱ ጌትየ ዝምርሑ ሓይልታት ፋኖ ኣብ ጎጃም ንሰራዊት ብልጽግና ምሩኻትን ቁስላትን ገይሮሞም ውዒሎም ኣለዉ ተማዛበልቲ ሙሉእ ውሕስናኦም ኣማሊእኻ ናብ መረበቶም መምላስ ጉዳይ ፖለቲካ ከይኮነስ ጉዳይ ሰብኣውነት እዩ ፕሬዚደንት ግዚያዊ ምሕዳር ትግራይ ሌተናል ጀነራል ታደሰ ወረደ ነዚ ዝበሉ ሎሚ 9 ሓምለ 2017 ኣቋጻጽራ ግእዝ ዳይሬክተር ላዕለዋይ ኮሚሽን ስደተኛታት ሕቡራት መንግስታት ኣብ ኢትዮጵያ አንድሮም ሙቤጌሪ ተቐቢሎም ኣብ ዘዘራርብሉ እዋን እዩ ብዘይ መጽለልን ምግብን ተደርብዮም ኣብ ከቢድ ሓደጋ ዝርከቡ ተመዛበልቲ ንሓምሻይ ክረምቲ ኣብ ከቢድ ናብራ ክሕልፉ ምርኣይ ኣዝዩ ከቢድ ምዃኑ ፕሬዚደንት ጀነራል ታደሰ ወረደ ገሊጾም ተመዛበልቲ ናብ መረበቶም ክምለሱ ምግባር ኣዝዩ ወሳኒ ጉዳይ ምዃኑ ዝገለጹ ፕሬዚደንት ታደሰ ተመዛበልቲ ኣብ ምምላስ ናይ ድሕንነቶም ጉዳይ ሸለል ዝበሃል ከም ዘይኮነ እውን ኣስሚሮምሉ እዮም ፕሬዚደንት ጀነራል ታደሰ ብፍላይ ኣብ ዝሓለፈ እዋን ናብ ጸለምቲ ዝተመልሱ ወገናትና ኣብ ከቢድ ናይ ጸጥታ ጸገም ስለ ዝርከቡ ናብ ካልኦት ከባቢታት ኣብ ዝግበር ናይ ምምላስ ተግባር ጉዳይ ድሕንነቶም ብዕቱብ ክረአ ከም ዘለዎ ኣተሓሳሲቦም ከይዲ ምምላስ ተመዛበልቲ ብወገን መንግስቲ ፌደራል ጽቡቕ ምላሽ ንኽወሃቦ ምስ ፌደራል ኣብ ምርዳእ ከም ዘለዉ ብምሕባር ቁልጡፍ መልሲ ምስ ረኸቡ ብዘይውዕል ሕድር ናይ ምምላስ ተግባር ከም ዝጅምር ጀነራል ታደሰ ሓቢሮም ኣብ ኢትዮጵያ ዳይሬክተር ላዕለዋይ ኮሚሽን ስደተኛታት ውድብ ሕቡራት መንግስታት UNHCR ሚስተር አንድሪው ብወገኖም ኣብቲ እዋን ጽንተታዊ ኩናት ናብ ሱዳን ተሰደዱ ወገናት ተቐቢሎም ማዕቀብን ምግብን ከም ዘቕረቡሎም ብምግላጽ ቀጻሊ ዝግበር ተመዛበሊ ምዕራብ ትግራይ ናብ መረበቱ ናይ ምምላስ ይኹን ኣብ መረበቱ እግሪ ክሳብ ዝተክል ድጋፍ ኣብ ምግባር ትካሎም ላዕለዋይ ኮሚሽን ስደተኛታት ውድብ ሕቡራት መንግስታት ድጋፉ ከም ዝገብር ቃል ኣትዮም እስራኤል ኣብ ሶርያ መጥቃዕቲ ኣየር ከም ዘካየደት ኣፍሊጣ እቲ ኣብ ርእሲ ከተማ ደማስቆስ ዝተፈጸመ ደብዳብ ንሓደ ኣብ ከባቢ ቤተ መንግስቲ እታ ሃገር ዝርከብ ወታደራዊ ዒላማን ሚኒስትሪ ምክልኻልን ዘነጻጸረ ምዃኑ ሰራዊት እስራኤል ገሊጹ ኣብቲ ሎሚ ክካየድ ዝወዓለ ደብዳባት ብውሕዱ 3 ሰባት ከም ዝተቐትሉ ልዕሊ 30 ከም ዝቆሰሉን ሰብ መዚ ጥዕና ሶርያ ሓቢሮም ኣለዉ
እስራኤል ኣብ ልዕሊቶም ድሩስ ተባሂሎም ዝፍለጡ ማሕበረሰብ ሶርያ ንዝፍጸም በደል ንምግታእ ነቲ ስጉምቲ ከም ዝወሰደት እያ ትምጉት። ሚኒስትሪ ዜና ሶርያ ግን እቲ መጥቃዕቲ ካብ ውሽጣዊ ጸቕጢ ንምህዳም ዝግበር ምስምሲ ብምባል ተቃውሞኡ ገሊጹ ኣሎ። ኣብ ወሽመጥ ጋዛ ኣብ ዝርከብ መዕደሊ ረድኤት ኣብ ዝተኸስተ ጽቕጥቅጥ ብውሕዱ 20 ሰባት ሞይቶም። ነቲ ረድኤት ዝዕድል ብኣሜሪካን እስራኤልን ዝድገፍ ማዕኸን ሰብኣውነት ጋዛ ዝተባህለ ትካል ኣብ ዘውፅኦ መግለጺ እቲ ፍጻመ ብዕጡቓት ሓማስ ዝተሳወረ እዩ ክብል ከሲሱ። ብሓማስ ዝምራሕ ቤት ጽሕፈት ዜና ጋዛ ግን እቲ ትካል ገበኑ ንምኽዋል ይፍትን ኣሎ ክብል ነቲ ክሲ ነጺግዎ ኣሎ። ፕሬዚደንት ዶናልድ ትራምፕ ትማሊ ኣብ ዝሃቦ መብርሂ ፈለግ ኒል ማይ ክህልዎ ጽቡቕ እዩ። ከም ዝፍለጥ ፈለግ ኒል ንግብፃውያን ናይ እቶት ምንጮምን ኣገዳስን እዩ። ፈለግ ኒል ህይወት ግብፃውያን ኢሉ እዚ ህይወት ግብፃውያን ምውሳድ ከቢድ እዩ። ስለዚ ቀልጢፍና መፍትሒ ክንገብረሉ ይግባእ ኢሉ ፕሬዚደንት ዶናልድ ትራምፕ ነዚ ዝበለ ኣብ ምስ ዋና ጸሓፊ ኔቶ ኣብ ዝነበረ ምርክብ እዩ። ፕሬዚደንት ትራምፕ ኣሜሪካ ነዚ ዲጋ ክስራሕ ዓብ ፋይናንሳዊ ሓገዝ ገይራ እያ። እቶም ነዚ ፋይናንሳዊ ሓገዝ ዝገበሩ መራሕቲ ኣሜሪካ ግና ነዚ ዘሎ ጸገም ንምንታይ ዘይፈትሕዎ ይገርምኒ ኢሉ ግብፂ ብመግለፂ ዶናልድ ትራምፕ ሓጎሳ ገሊጻ ኣላ። ፕሬዚደንት ኣልሲሲ ዶናልድ ትራምፕ ናይ ሰላም ሰብ ክብል ወሲድዎ። ኣብዚ ሓደ ነገር ኣሎ ኩሉ ኤርትራዊ ክፈልጦ ዘለዎ ህዳሴ ግድብ ንኽስራሕ ኣሜሪካ ንምንታይ ትሕግዛ ነይራ ንኢትዮጵያ? ኣሜሪካ ንኤርትራ ንምንብርካኽ ኣብ ተካይዶ ዝነበረት ጉጉይ ቅማረ ተለኣኺትን ከዳሚትን ኮይና ብንጥፈት ትሰርሕ ስለ ዝነበረት እያ። ኣሜሪካ 5 ባርባራውያን ክትብል ዝገለጸቶም ስደተኛታት ናብ ኣፍሪካ ጠሪዛ እቶም ናብ ኣፍሪካዊት ንግስነት ኢስዋቲኒ ዝተሰገጉ ሰባት ዜጋታት ቪየትናም፣ ጀማይካ፣ ላኦስ፣ ኩባን የመንን ኮይኖም ብፀታዊ ዓመፅ ቆልዑን ቅትለት ገበነኛታትን ኮይኖም ዝተረኽቡ ምዃኖም ምክትል ጸሓፊት ክፍሊ ውሽጣዊ ጸጥታ ኣሜሪካ ትሬሽያ ማክላውሊያን ገሊጻ። ሃገራቶም ምቕባል ከም ዝኣበየኦም እውን እታ ኣሜሪካዊት በዓልቲ ስልጣን ጠቒሳ። ኣብ ኩባ ለመንቲ የለውን ክትብል ዝተዛረበት ሚኒስተር ካብ መዝነታ ተሰናቢታ። ሚኒስተር ዕዮ ማርታ ኤሌና ካብሬራ እቶም ኣብ ፍቆዶ ጓሓፋት ዝብላዕ እንተረኸቡ ሓሰብ ዝብሉ ዜጋታት እታ ሃገር ብቐሊሉ ገንዘብ ንምርካብ ብምርጫኦም ዝገብርዎ ምዃኑ ኣብ ፓርላማ እታ ሃገር ድሕሪ ምግላጻ እያ ስልጣና ስኢና ዘላ። ኣብታ ሃገር ድኽነትን ሕፅረት ምግብን እናገደደ ይኸይድ ከም ዘሎ ይንገር። ሰመዝ ፖሊስ ታይላንድ ንሓንቲ ምስ ብዙሓት ፈለስቲ ጸታዊ ርክብ ዝፈጸመት ጓል ኣንስተይቲ ኣብ ቀይዲ እትዮም ኣኽበርቲ ሕጊ እታ ሃገር ከም ዝበልዎ እታ እንተወሓደ ምስ 9 ፈለስቲ እምነት ቡድሃ ዝደቀሰት ሰብ ነቲ ተግባር ብስእልን ቪድዮን ቀዲሓ ብምፍርራሕ ኣስታት $11 ሚልዮን ዝተቐበለት እያ። ኣብ መንበሪ ገዛ ምስቶም ፈለስትን ዝፈጸመት ጾታዊ ርክብ ዘርኢ ልዕሊ 80,000 ስእልታትን ቪድዮታትን ከም ዝተረኸበ እውን ፖሊስ ሓቢሮም ኣለዉ። እምበኣር ከስነ ዝዕለት ዝሓረናልኩም ሓፀርትን ዋናውን ዜናታት ነዞም ዝተኸታተልኩሞም ይመስሉ ነይሮም። ቀጻሊ ብኻልኦት ሓበሬታታት ክሳብ ንራኸብ ሰሰናዩ።